المرسلين سيدنا محمد وعلى آله وصحبه وسلم. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. سبحانك لا علم لنا إلا ما علمتنا إنك أنت العليم الحكيم. وبعد، فهذا درسنا الليلة في فضل شهر رمضان المعظم وما يجب على المسلمين العمل فيه، فنقول وبالله التوفيق. ما شاء الله. هكذا تمضي الليالي فلا يدرون عدتها ما لم تكن من ليالي الأشهر الحرم. من فضل الله፣ ካብቲ ዓቢ ኒዕማ ዝሃበና፣ ኣልሓምዱሊላህ፣ መዓልቲ ለይቲ እናተለዋወጠ፣ ካብ ክቡር መዓልቲ ናብ ክቡር ለይቲ፣ ካብ ብሉጽ ለይቲ ናብ ዝበለጸ ለይቲ እናተዘዋወርና ዕድሜና ይሓልፍ። ናይ ሙእሚኒን፣ ናይ ሙስሊሚን ዕድል ነዚ ከምዚ ዝመሰለ ወርቂ ዝኾነ ግዜታት ንኽትጥቀመሉ እዩ። فما شاء الله، شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ሎሚ ምሸት ብዛዕባኡ ኢንሻኣላህ ሕልፍ ሕልፍ ኢልና፣ እንታዋይ እዩ እዚ ወርሒ እዚ? እንታይ ከ ክንገብር ይግብኣና? ጾም ማለት ከ እንታይ እዩ? ብዝብል፣ ብማ ተየሰር ክንዛረብ ኢና። فهذا الشهر من أفضل شهور السنة። እዚ ወርሒ እዚ ኩልና ንፈልጦ እቲ ዝበለጸ ኣዋርሕ፣ ረቢ ዝሃበና ዕድል ክንከስበሉ ሓደ ካብቲ ዕድላት፣ ዓብዪ ዕድል ንሙእሚኒን ንእስላም እተዋህበ እዚ ወርሒ እዚ እዩ። ذكر، تسبيح، رجوع إلى الله ክንገብረሉ ዝግብኣና ብዝክር፣ ዝክር ማለት እንታይ እዩ? ኩላ ሻዕ ምስ ረቢ ንኽትህሉ፣ ንረቢ ንኽትዝክሮ፣ ብብዙሕ ቃላት ጌርካ ተስቢሕ እንተጌርካ ዚክሪ ናይ ረቢ እዩ። ላኢላሃ ኢለላህ እንተልካ ዚክሪ ናይ ረቢ እዩ። ሰላ ዓለ ነቢ እንተጌርካ ዚክሪ ናይ ረቢ እዩ። ጽቡቕ እንተደሊኻ፣ ጽቡቕ እንተጌርካ፣ ጽቡቕ እንተፈቲኻ፣ ጽቡቕ እንተተዛሪብካ፣ ጽቡቕ እንተሰሪሕካ፣ እዚ ኩሉ ትጥየቐሉ ኣብ ዕድሜኻ ሰዓታት ናትካ ስለ ዝኾና፣ እዚኤን ከመይ ጌርካ ከም ተሕልፈን ዝብል እዩ። እዚ ለይቲ ሻህር እዚ፣ ለይለቱል ቀድር ኣለቲ ሂየ ኸይሩ ምን ኣልፊ ሻህር፣ ኩልና ንፈልጣ፣ እንሻኣላህ ካብቶም ዝዕወቱላ ረቢ ይግበረና። ሓደ ካብቲ ዓብዪ ዕድል ኣብዚ ወርሒ እዚ እተዋህበ እዩ። እዚ ወርሒ እዚ ክቡር እዩ ብሓቂ፣ ዚክራ ዓዚዛ ንሙስሊሚን፣ ለዋጣይ ናይ ታሪኽ ናይ እስላም፣ ከፋ ሚዛን ናይ እስላም ለጠቕ ኢሉ እነበረ ክብ ዘበለሉን ዘኸበረሉን መዓልቲ ገዝወት በድር ይበሃል። ሰሓባ ረሱልላህ ሰለላሁ ዐለይሂ ወሰለም ምስ ረሱልላህ ኮይኖም ደሞም ዘፍሰሱሉ ንገዝወት በድር፣ ኣለዚ እንተሰረ ፊሂ ኣልሐቅ ዐለ ልባጢል፣ ሓቂ ንጌጋ ዝሰልጠነሉ መዓልቲ፣ ኣስላም ካብ ضዕፍ ናብ ቁዋ ዝሓለፍሉ ኣብዚ ወርሒ እዚ እዩ ነይሩ። ሓደ ካብቲ ረመዳን ብሉጽ ክኸውን ዕድል ዘረኸበሉ እዚ ለይለተል በድር እዚ ናብኡ ብምውዓሉ። ከዛሊክ ፈትሒ መካ፣ መካ ብ360 ጣኦት ኣስናም ጸጸሪቦም ቀባኢል ናይ ዓረብ ቀብለ ልእስላም ዝግዝእዎ ነበሩ። ንዑ ናብ ዒባዳ ረቢ ኢሎም ረሱል ምስ ተለኣኹ ኣይንሰምዓካን ኢሎም ተሰዲዶም ኣብ መዲና 13 ዓመት ተቐሚጦም። ድሕሪ 13 ዓመት መጺኦም ነዚ ገዛ ረቢ ዘጣሃርዎ እሞ እንቲሳር ዝረኸበሉ እስላም ዊን ኣብዚ ወርሒ እዚ እዩ። ብድሕሪኡ ደኸለ ፊ ዲንላህ ሚነ ናስ ኣፍዋጅ፣ ብብዝሒ ብብዝሒ ኣብ እስልምና ሰብ ክኣቱ ዝኸኣለ ድሕሪ እዚ ዓወት እዚ ኣብ ረመዳን እተረኸበ እዩ። ካብቲ ክብሪ ናይዚ ለይቲ እዚ ፊ ኣወሊ ለይላ ምን ሃዚህ ለያሊ፣ መጀመርታ ረመዳን ኣትዩ ክበሃል እንከሎ ኣብቲ ለይቲ ረቢ የተጀላ ሊዕባድሂ ተጀሊ ኻስ የንظሩ ኢለይህም፣ ረቢ ቁልሕ ኢሉ ንመኽሉቃቱ ይጥምት። መን ተዓረደ ሊሃዚህ ነፈሓት፣ ነዚ ነፈሓት እዚ፣ ነዚ መዓልቲ እዚ፣ ነዚ ሰዓት እዚ፣ እዋን ረቢ እተፈለየ ኣረኣእያ ንዕባዱ ይርኢ ኣሎ። ኣነ ምስኦም ክጸንሕ ኢሉ ተዳልዩ ነዚ ረመዳን እዚ ዝቕረብ። ለም ተምስሁ ናር ቀጥ። ኣበይ ኣለኹም ኣንቱም ረመዳን ዝሃብኩኹም፣ ረመዳን መጺኡ ኢልኩም ትጥንቀቑ፣ ትቕረቡ፣ ነዚ ጋሻ እዚ ክትቕበሉ ላዕልን ታሕትን ትብሉ ዘለኹም፣ ንዑኒ ኸበሽረኩም፣ ሓዊ ዝበሃል ኣይክትርእዩን ኢኹም ይብሎም። እቲ ዓብዪ ዕድል ንረመዳን ብሃንቃ ሃንቃ ጌርካ ንኽትቅበሎ እሞ ካብቶም ናጻ ኢኹም ካብ ሓዊ ኢሉ ጎይታ ዝኣወጆም ንኽትኸውን ሓደ ዓብዪ ዕድል እዩ። ኣብዚ ኣዋርሕ እዚ ከም ንፈልጦ ኩልና ምእንቲ እቲ ዒባዳ ጽፉፍ ክኸውን፣ ጽሩይ ክኸውን ኣብ ረመዳን እንገብሮ ዕድል፣ ዓብዪ ዕድል ተዋሂቡና፣ ሓደ መስሓቲ ስጋዕ እንመውት ምሳና ቀሪን ኮይኑ ክፍለይ ዘይክእል ሸይጣን ይበሃል። ነቦና ኣደም ዘስሓተ እሞ ፈኪሩልና ዘሎ ስጋዕ መጨረስታ ዓሽከረይ ክገብሮም እየ፣ ክኸትቦም እየ፣ ምሳይ እዮም ኢሉ ምስ ረቢ ተወዳዲሩ። እምበኣር እንድሕሪ ንዓኻ ሰሚዖም ዘይምለሱ ኮይኖም ንዓኻ ምሰሉ። ግን ምሳኻ ዕርክነቶም ገይሮም መጨረስታ ገመዶም ዝበትኩ እንድሕሪ ኮይኖም ድማ ኣበይ ኢኹም ነይርኩም ሕጂ ትመጹኒ ዘይብሎም። 100 ዓመት ይኹን ምሕዝነት ምሳኻ 50 60 ይብዛሕ ቆሪጽናያ ኢና ክብሉ ከለዉ መዓልቲ ንዑ ባሮተይ ተቐቢለኩም እየ እየ ዝብሎም ኢሎም ምስ ረቢ ተፈኻኺሮም። ቀሪን ኮይኑ ክፍለይ ዘይክኣል ሸይጣን፣ ኢላ መን ዓሰመሁም ላህ፣ እቶም ጽሩያት ጽፉፋት ሓለውቲ ነብሶም ፈራሕቲ ካብኡ ክድሕኑ ዝኽእሉ እምበር መብዛሕትኡ መኽሉቅ ካብኡ ከምልጥ ዘይክእል ኣብዛ ወርሒ እዚኣ ንሱን ዓሻክሩን ኣብ ቀላይ ኣእትዎም ዝብል ኣዋጅ ናይ ረቢ ይእወጅ። ኣብ ቀላይ ምስ ዓሻክሩ ኣብ ቀላይ ይኣትዉ ኣሎ። እንታይ እዚ እቲ ዓብዪ ዕድል ኣንታ ጸዋማይ ምእንቲ ክትዕወት ሸይጣን ዘይብሉ መኣዲ ክትረኽባ እዛ ወርሒ እዚኣ ማለት እዩ። ልክዕ እዩ ናይ ወዲ ሰብ ተቓረንቲ ሰለስተ ነገር ስለ ዘለዉና፣ ሓደ ካብኦም ዝኣከይ ሸይጣን፣ ካልኣይቲ ነፍሲ ካብኡ ዘይትጎድል፣ ሳልሳይ ሃዋ። ሃዋ ማለት እንታይ ማለት እዩ? ወመን ኣደለ ሚመን ኢተበዐ ሃዋሁ ኢሉና ረቢ። ኣብ ዲን ዘይትዕጸፍ፣ ብእሙሮኻን ብሓንጎልካን ባህ ዘበለካን ንምስራሕ ሓደ ዓብዪ መጥፍኢ ንወዲ ሰብ እዩ። ነስኣሉ ላህ ሰላማ። እዚ ሃዋ እዚ ካብ ድንቁርና እተስአ እዩ። ኣነ እየ ዝፈልጥ፣ እዚ እዩ ባህ ድብለኒ፣ እዚ እየ ዝደሊ ኢልካ እቲ ትደልዮ ዘለኻን እቲ ትፈትዎ ዘለኻን እቲ ክትገብሮ ዘለኻን ረቢ ይፈትዎ ድዩ፣ ተኣዚዘ ድየ፣ ይጸልኦ ድዩ፣ ሸርዒ እንታይ እዩ ዘይትብለሉ ሚዛን ጥራሕ ባህ ኢሉኒ ክኽደን፣ ባህ ኢሉኒ ክበልዕ፣ ባህ ኢሉኒ ክሰቲ፣ ባህ ኢሉኒ ክሰርሕ፣ ባህ ኢሉኒ ክገብር ብምባል እዚ ሓደ ዓብዪ ጸላኢ ናይ ነብስኻ እዩ። እዚኦም ክልቲኦም ድማ ሸይጣን እቲ ዝኸፍአ ዝዓበየ፣ ነብሲ ድማ እዛ ርግምቲ ንዓ ደኣ ደሓን ኣይትቕራእ፣ ንዓ ደኣ ደሓን ኣይትስራሕ፣ ንዓ ደኣ ደሓን ኣይትሃብ እትብል፣ እዚኣ ድማ ለሽ ከተብላ ትኽእል ኢኻ። ነቲ ሃዋን ንነብስን ብጾም ጌርካ፣ ጽጋብ እዩ ንኹሉ ወዲ ሰብ ኣብ መከራ ዘእትዎ። ክትጠሚ እንዲኻ ሕጂ፣ ጥሙያት ከማኻ ከም ዘለዉ ክትዝክር እንዲኻ። ሓሙሽተ ሻዕ፣ ሽዱሽተ ሻዕ ብድላይካ እዋን ብልዒ ረኸብኩ ኢልካ፣ ርእየ ኢልካ እንዲኻ ትጸግብን ትዕንድርን ኔርካ። ሕጂ ኣደብ ክትገብር ኢኻ። ጥሙያት ከም ዘለዉ ብዓለም ንኽትፈልጥ ኢኻ። ከብድኻ ግምጥል ክብል እዩ። ኣንታ በይነይ ኣነ ዝዕንድረሉ ነበርኩ፣ ሽሻይ ኒዕማ ረቢ ዝሃበኒ ዘየካፍል ዝብል ሕልና ክሓድረካ እዩ። ድኻታት፣ ስኡናት፣ ጥሙያት ከም ዘለዉ ምስ ጠመኻ ክትፈልጥ ኢኻ። ነብሲ ድሕሪ እዚ ተዓርያ፣ ከምኣ ጌርካ ምስ ትቕጽል እሞ ፍርሓት ረቢ ምስ ትውስኸሉ፣ ነብስኻ ጸሪብካ፣ ከምቲ ረቢ ዝደልያ ነብሲ፣ ኣማራ ቢሱእ ከይኮነትሲ፣ እታ ጽብቕቲ ነብሲ ኣልሙጥመኢና፣ እድኹሊ ፊ ዒባዲ ራድየ ፊ ጀነቲ እድኹሊ ራድየተን መርድያ ዝበላ ረቢ ንኽትገብራ ዕድል እተዋህበካ ሓደ ካብኡ እዚ ወርሒ እዚ እዩ። ከምኡ እውን ድሕሪ ንሸይጣን ኣብ ቀላይ እትዎ ኢሉ ጎይታ ብምዝእዝዝ፣ ሰማይ ተኾሓሊ፣ ጀና ተወልወሊ፣ ባሮተይ ይመጹ ከለዉ ዝብል ኣዋጅ ይእወጅ። تزخرف للمسلمين وتزين السماوات። እዛ ኩሉ ዕድል እዚ ንምንታይ እዩ? ምእንቲ ጾምካ ተቐባልነት ዘለዎ ኮይኑ ናብ ረቢ ንኽርከብ ንኽትጸውም። في كل ليلة من ليالي رمضان لله ألف ألف عتيق። ካብቲ ዓብዪ ብሻራ ዘመጸና ናይ ካብ ረሱል ሰለላሁ ዐለይሂ ወሰለም፣ ረመዳን እዚ ምስ ጅመር ኣትሒዙ ስጋዕ መጨረስታ ኸይራት እናወሓዘ ዝኸደሉ መዓልትን ለይትን እዩ። ኣብ መጀመርታ ለይቲ ከምቲ ዓንተቦይ ዝበልና ረቢ ቁሊሕ ኢሉ ንዒባዱ ምስ ረኣየ እሞ ናብዚ ተዓሩድ እዚ ተቐሪቡ ዝጸንሐ ሓዊ ኣይምስሰን ዝበልና፣ ኩሉ ምሸት ምሸት ይእወጅ። ረመዳን ሎም መዓልቲ ጼምናያ ንምሸታ ትእወጅ። እንታይ ድብል ኣዋጅ ይመጽእ? እዚ ኣዋጅ እዚ ألف ألف عتيق ንጀና ኢለዮም ኣለኹ፣ ካብቶም ንጀሃነም ተመሲሶም እነበሩ ኣከይ ስራሕ ሰሪሖም ምእንቲ ረመዳን ተዓሪቐዮም ኣለኹ ዝብል ኣዋጅ ይእወጅ። ስለዚ ካብቶም ንጀሃነም ክኣትዉ እተባህሉ ነበሩ ናጻ ዝኾኑሉ ብብዝሒ ሽሕ ብሽሕ ዘረብሐ ቁጽሪ ኣብ ነፍሲ ወከፍ ለይቲ ክርከብ እንከሎ፣ ኣብ 30 መዓልቲ ወይ 29 መዓልቲ መን ክተርፍ እዩ ካብ ኡመት መሓመድ ጀና ዘይኣተወ ዝብል ሕቶ ክመጸና ይኽእል። ካብኡ ዝዓበየ ብሻራ ለይለተ ጁምዓ ናይ ረመዳን ክኸውን እንከሎ ድማ ይእወጅ ናይ ረቢ ኣዋጅ፣ ኣንቱም መላኢካ ረመዳን ካብ ዝጅምር ክንደይ ጌርና? ክንድዚ። ሎሚ ለይለቱል ጁምዓ እያ፣ እወ ክንደይ ከተማሒሮም ነይሮም? ክንድዚ። ተመዝጊቡ ስለ ዘሎ እምበኣር ኣርብሑለይ፣ ናይ ለይለቱል ጁምዓ ዓወት ድማ ከበሽሮም ንኡመት መሓመድ። ነዚ ረመዳን እዚ ክኸስብሉ እንተደልዮም ነይረ፣ ጅምዓት ኒሃ መጺኣ ክንድቲ ኣብዘን ሸሞንተ መዓልቲ እዚኤን እተማሓሩ ኣርብሕዎ፣ ብኦም ጌርኩም ድማ ናይዛ ለይቲ እዚኣ ድማ ኣብ ነፍሲ ወከፍ ሰዓት ናይ ረመዳን፣ ነፍሲ ወከፍ ሰዓት ናይ ጁምዓ፣ 24 ሰዓት እንድያ ትሕዝ ዘላ ለይትን መዓልትን፣ ኣብ ነፍሲ ወከፍ ሰዓት ድማ ክንድዚ ዘይበሃል ቁጽሪ ካብቶም ንጀሃነም ክምሰሱ ኢሎም ተፈሪዶምን ተኣዚዞምን እነበሩ ድማ ንጀና ክኣትዉ ይእወጅ። ስጋዕ መዓስ? ስጋዕ መጨረስታ መዓልቲ ናይ ረመዳን። መጨረስታ መዓልቲ ናይ ረመዳን ክኸውን እንከሎ ዝዓበየ ኣዋጅ ይእወጅ። ኣበይ ኣለኹም ኣንቱም ትእዛዘይ ኣኽቢርኩም፣ ኣዋጀይ ኣብ ግብሪ ኣውዒልኩም፣ ምሉእ ወርሒ ለይቱን መዓልቱን ካባይ ከይተፈለኹም፣ ነብስኹም ቀጺዕኩም ትነብሩ እነበርኩም፣ ንዑ እንሀለ ናይ ውዕለት መዓልቲ ኣኺሉ እዩ፣ 30 ኣኺሉ ወይ 29 ኣኺሉ፣ ካብቲ መጀመርታ መዓልቲ ኣትሒዘ ምስዘን ኣርባዕተ ጅምዓት ዘለወን ዘመሓርክዎም፣ ብእኦም ዘረብሐ ድማ ነዛ ለይቲ እዚኣ ለይለተል ዒድ ትበሃል፣ ለይለተል ጀዛእ ትበሃል፣ ለይለት ኢክማል ልዓመል ወተማም ልዓመል፣ ስራሕ እተፈጸመሉ መዓልቲ። ውዕለት ወዲ ሰብ ኣብ ዱንይኡ ስለ ዝፈልጦ፣ ሓደ ስራሕ ንሓደ ሰራሕተኛ ምስ እንህቦ፣ ደሞዙ መዓስ ኢና እንህብ? እቲ ስራሕ ምስ ተፈጸመ። እምበኣር ስራሕኩም ፈጺምኩም ኢኹም፣ እነሀ ኢሉ ድማ ናይ ረቢ ኣዋጅ፣ እዚ ዓብዪ ኣዋጅ ድማ ዝእወጀልና መዓልቲ ለይትን እዩ። ኣብዚ ረመዳን እዚ መዓልቱ ኹን ለይቱ ኹን ዕድል ናይ ኸይር ንወዲ ሰብ ስለ ዝጋጠሞ፣ ኣዋጃይ ናይ ረቢ ኣዋጅ ይእውጅ። ينادي كل ليلة منادي يا باغي الخير أقبل ويا باغي الشر أدبر። ኣንታ ኸይር ትደሊ ንዓ፣ ዕድል ናይ ኸይር ተዋሂቡካ ኣሎ፣ ተዓወተሉ፣ ተጠቐመሉ። ኣንታ ሸሪ ትደሊ ግን ዕድል የብልካን፣ ዕድል ናይ ሸሪ ተዓጽዩ እዩ። እቲ ሓለቕኦም፣ እቲ ረኢሶም ኣብ ቀላይ ጠሊቑ እዩ ምስ ዓሻክሩ። ሕጂ እቶም ኸይር ዝደልዩ ዓብዪ ዕድል ተጋጢምዎም ኣሎ። እቶም ሸር ዝገብሩ እውን ዓብዪ ዕድል ተጋጢምዎም ኣሎ። ናይ ሸር ነገር ስለ እተዓጸወ፣ ኣብዚ ወርሒ እዚ እምበኣር ሓደ ሸር ክስራሕ ስለ ዘይግባእ፣ ናይ ኸይር ነገር ወርሒ እዩ። እቲ ኩነታት ዝደፍኣካ እውን ይሕግዘካ እዩ ናብ ኩሉ እዋን። ናይ ሸሪ ኩነታት፣ ናይ ሸሪ ሓሳብ ስለ እተዓጸወ፣ ጽቡቕ ጾም ክትጸውም ኢኻ ዝብል ብሻራ ይብሸር። ከምቲ ብሓደ ሓዲት ረሱል ሰለላሁ ዐለይሂ ወሰለም ዝበሉና፣ ሓደ ሰብ ጾሙ ኣፉ ለጒሙ እንተወዓለ ኣይኮነን ጾም ማለት፣ እንታይ ደኣ ኣካላት ኩለን ምስ ጾማ እየን ምስ ዝበሃል፣ እዝኒ ካብ ክፉእ ምስማዕ እንድሕሪ ተዓቂባ፣ ዓይኒ ካብ ሕማቕ ንምርኣይ እንድሕሪ ተቖጢባ፣ ኣፍ ካብ ሕማቕ ምዝራብ፣ ካብ ሕማቕ ምግባር፣ እግሪ፣ ኢድ፣ እዝን ኩለን ኣካላትና እንድሕሪ ተቖጢበን፣ መዓስ ሕማቕ ስራሕ ክርከብ ይከኣል ኮይኑ፣ ከምዚ ዓይነት እዚ ጌርና እንድሕሪ ጸይምና እምበኣር፣ እንሄ እቲ ረቢ ደልዮ ጾም ጽፉፍ ጌርና ውዒልና ክንብል እንኽእል። እምበኣር ሓረካ ናይ ሳኢም፣ ስኩን ናይ ሳኢም፣ ሓረካ ማለት ምንቅስቃስ፣ ስኩን ሱቕ ንብለሉ እዋን፣ እዚ ኩሉ ቁም ነገር ኣለዎ። ጸዋማይ ብሓረካ ምስ ዝገብር ኣጅሪ ይቑጸረሉ። ደኺሙ ሱቕ ኢሉ ምስ ዘዕርፍ እውን ኣጅሪ ኣለዎ። ሓታ ድቃስ ናቱ ኢሎሞ። ድቃስ ናይ ኢሎም፣ ድቃስ እምበኣር እታ ነብሲ ተዕርፈሉ። ወጀዓልና ለይለ ሱባታ፣ ደቂስኩም ኢኹም። ኣላሁ የተወፈ ልኣንፉሰ ሒነ መውቲሃ ወለቲ ለም ተሙት ፊ መናሚሃ፣ ሩሕ ትዓርገሉ እያ። እታ ብኣ ጌራ ክወስዳ ዝደለየ ድቃስ ኣምሲላ ትኸይድ። እታ ንግሆ ዝመልሰልና ድማ ብድድ ኢልና ድማ ኣልሓምዱሊላህ፣ ኣልሓምዱሊላህ ለዚ ኣሕያኒ ባዕደማ ኣማተኒ ወኢለይህ ንሹር ኢልና ተሲእና ድማ ንበራበር። ስለዚ ምዉት ድቁስ ሓደ እዩ። ላኪን ናይ ረመዳን ድቁስ ኣጅሪ እዩ ዝኽተበሉ። ምኽንያቱ ከም ይቐርእ ነይሩ ደኺሙ እንተደቀሰ ዳርጋ ዝቐርእ ነበረ። ይሰግድ ነይሩ ደኺሙ እንተደቀሰ ዳርጋ ዝሰግድ ነበረ። ጸይሙ ጠምዩ ተቐሪጹ ከብዱ እንተደቂሱ ጠምዩ መን ኣምጺእሉ ጥሜት? ረመዳን፣ ረመዳን ናይ ራሕማ እዩ፣ ናይ ኼር እዩ። እምበኣር ኣጅሪ ከተበሉ ኢሉ ዝእወጀሉ ሰዓታት እዩ። ናይ ካልእ መዓልቲ እዋን ካብ ዘንቢ ኢኻ ተቖጢብካ ደቂስካ ከለኻ ዘንቢ ገበርካን እምበር ኣጅሪ ኣይክተበልካን እዩ። ኣጅሪ ዘለዎ ድቃስ እንታይ እዩ እንተበልና ከም ሕንቅሊተይ ጌርና እንተምጻእናያ እኳ ኣጅሪ ዘለዎ ደኣ እንተተበራቢርካ እንተሰሪሕካ ኢኻ ኣጅሪ ትረክብ። ከይሰራሕካ ከለኻ ደኣ ከመይ ጌርካ ዝብል ሕቶ መጽእ። የለን፣ ናይ ረመዳን ኖም ከም ድቃስ ናይ ካልእ ኣይኮነን ዝቑጸር። ብድኻም ስለ ዘመጸ፣ ብተዓብ ስለ ዘመጸ፣ ካብኡ ንኸተዕርፍ ቁሩብ ኢልካ ፍጡር ስለ ዝኾንካ፣ ሲና መጺኡካ፣ ኖም መጺኡካ፣ ብዕጋገ መጺኡካ፣ ተኸስ እንተበልካ፣ ጸቢቕካ እውን ሓርንኽ ደቅስ፣ ኣጆኻ ዒባዳ እዩ ዝቑጸር ተባሂሉ። ወመን ኣፍጠረ ሳኢመን ፈለሁ ሚስሉ ኣጅሪ ሳኢሚ ሚን ገይሪ ኣን የንቁሰ ሚን ኣጅሪሂ ሸይ። ማሻ ኣላህ። ንሳኢም ድማ እንተፍጠርካ፣ ኣነ በይነይ ጸይመ ውዒለ፣ በይነይ ከፍጥር ኣይደሊን፣ ጸወምቲ ኣሕዋተይ ኣለውኒ፣ ርኹብ እኳ እንተደይሓዝኩ፣ ወላ ማዕጎማ ኢሎማ፣ ንኣጅሪ ትኣክል እያ እታ ዘላትካ ሂብካ ንኸተፍጥር ጸዋማይ፣ ክንድቲ ጾሙ እዩ ዝቑጸረልካ። ናቱ ኣጅሪ ከይጎደለ፣ ናቱ ጸይሙ ውዒሉ ኣሎ። ንስኻ ድማ ኣዕንጊልካዮ፣ ኣፍጢርካዮ ኣለኻ። ናይ ጸዋማይ ኣጅሪ ክትረክብ ከለኻ ክልተ ጾም ሎም መዓልቲ እቲኻ። እቲኣ ሓንቲ ናትካ እኳ ተጠራጣሪት እያ፣ ዘንቢ ጌርካላ ነርካ ክትኸውን ትኽእል። እቲኣ ግን ጽፍፍቲ ናይ ጸዋማይ ኣጅሪ ብዘይጠቅም ክልተ ሓባ ተምሪ ትኹን ወይ ሓንቲ ምዕጎት ማይ ወይ ጸባ ብደለካ ጌርካ እዚ ኣጅሪ እዚ ትረኽበሉ። ኣብ ካልእ መዓልቲ ኣጅሪ ኣሎ፣ ናይ ኩሉ ኣብላዓይ፣ ናይ ኸዳናይ፣ ናይዚ ረመዳን ዝመስልዎ ዕጽፍታት ስለ ዝኾነ ግን ናይ ጸዋማይ ኣፍጢርካስ ኣጅሪ ቀሊል ኣይኮንካን ትወስዶ። እንታይ ደኣ እዩ? ጾም ባዕሉ። እቲ ጾም እዚ ኣየና ኢልናዮ? እቲ ኣፍደል ኣልኣዕማል ዝበሎ ረቢ፣ ኩሉ ዓመል እብኒ ኣደም ለሁ ኢለ ሰውም ፈኢነሁ ሊ። ኣብ ሓዲስ ቁድሲ እንታይ ኢልና ረቢ? ኩሉ ወዲ ኣደም ዝሰርሖ ንዕኡ እዩ፣ ጾም ግን ንዓ እዩ። ፈኢነሁ ተረከ ጠዓመሁ ወሸራበሁ ሚን ኣጅሊ፣ ንዓይ ኢሉ ብምስጢር ኣነ ጥራሕ ዝፈልጦ ዒባዳ ጾም ኢሉ እዩ ረቢ። ምኽንያቱ ጼምካን ኣይጸምካን ንስኻ ዝፈልጠካ ሰብ ስለ ዘይብልካ ክትሰግድ ከለኻ ክትሰግድ ክትረኣይ ኢኻ። ጼምካ ከለኻ ግን እንታይ ኢኻ እታ ትብል? ሱቕ ኢኻ ትብል። ሕራይ ካብ ብልዕን ካብ ሰቲን ኩላሻዕ ምስኡ ትቐርበን ኢኻ። ሱቕ ኢልካ ከለኻ ጼምካ ብጀካ ረቢ ዝፈልጠካ ስለ ዘየሎ ምስጢር ስለ ዝኾነ ዒባዳ ዳኺልያ እያ እዚኣ በይነከ ወበይነ ኣላህ። ንረቢ ኢልካ ኢኻ ጌርካያ ዘለኻ። ወኣና ኡጅዚ ብሂ ኢሉ፣ ኣነ ድማ እየ ነዚ ጻማ እዚ ዝኸፍሎ ኢሉ። እንሻኣላህ ኣብ ዝመጽእ ኣብዚ ሕና ክንገልጻ ኢና። እዚ ረመዳን እዚ ሓደ ካብቲ ዕድሉ እንድሕሪ ንሓደ ሓውና ኣፍጢርና ምሳና ኣጅሪ ናይ ጸዋማይ ኢና ንወስድ። ቀሊል ኣጅሪ ኣይኮነን ማለት እዩ። وللصائم فرحتان፣ ንጸዋማይ ድማ ክልተ ፈርሓ ኣለዎ፣ ክልተ ሓጎስ ኣለዎ። ሓደ ታሕጓስ فرحة عند إفطاره፣ ከፍጥር እንከሎ ኣልሓምዱሊላህ ተጎይታይ ተለጉመ ውዒለ፣ ብልዒ ምሳይ እንከሎ፣ መስተ ኣብ ኢደይ እንከሎ፣ ገንዘብ ኣብ ጅባይ እንከሎ፣ እንጀራ ኣብ መሶበይ እንከሎ፣ ኣርማድዮይ ተላጃይ ኩሉ መሊኡ እንከሎ፣ ኣነ ተቖጢበ ውዒለ ናትካ ፍቓድ ንኽመልእ፣ ሕጂ እነሀ ኣላሁ ኣክበር ኢሉ ምስ ምሉእ ኣሕዋተይ ኣብ ዓለም ኣልእስላሚ ብምሉኡ ኣላሁ ኣክበር ሽምካ ስለ እተለዓለ፣ እነሀ ኣንታ ዓቢ ኣንታ ክቡር ብሽምካ ኣልዒለ እዚ ርዝቂ እዚ ሓላል ግበረለይ። ጸይመ ዘወዓልኩ ነቒጸን ዘወዓላ ሰራውር ኣተርኪስካ ዘንበይ ቀፊርካ ንጀና ሃበኒ ኢልካ ምስ ተፍጥር፣ እዚ ሓደ ዓቢ ታሕጓስ ይገጥመካ። ዝዓበየ ታሕጓስ ድማ ኢሎሞ፣ أين الصائمون፣ ኣበይ ኣለዉ ጸወምቲ እስኪ በዚ ግበርዎም ክብል እንከሎ ጎይታ ብፍላይ ቦታ ክወሃቦም እንከሎ፣ ጸዋማይ በዚ ሕለፍ ክበሃል እንከሎ፣ ጸዋማይ እየ ኢልካ ናብኡ ንምስ ትስራዕ፣ በል በዚ ኢኻ ጀና ትኣቱ ከይተደፋፋእካ። ባብ ረያን ዝበሃል ኣሎ ብጀካ ጸወምቲ ዝኣትዎ፣ በዚ ኢኻ ምስ ተባሃልካ፣ በል እዚ እዩ ናትካ ምስ ተባሃልካ፣ ዘይትጽበዮ ነበርካ፣ ካብ ኣእምሮኻ ንላዕሊ ምስ ረኣኻ፣ ኣነስ በዘን ሓንቲ መዓልቲ ክልተ መዓልቲ ጸምኩን እዚ ኩሉ ዕድል፣ ወይ ኣነ ብምሉእ ዕድመይ ጸይመ ተትኸውን ደኣ እንታይ ምስ ኮንኩ ነይረ ኢልካ፣ መሊስካ ትምነየሉ ሰዓታት ኣብዚ እዩ። عند لقاء ربه ኣጸቢቕካ እትሕጎስ፣ ኣጸቢቕካ እትብሰር ካልኣይ ታሕጓስ ንረቢ ምስ ትርእዮ፣ ኣብ ጀና ኣቲኻ እንካ እዚ ናትካ እዩ ምስ ትበሃል፣ ኣበይ ኣለኹም ኣንቱም ጸወምቲ ኢሎም ክክረሙ እንከለዉ፣ ኣብዚ እዩ እቲ ዓብዪ ታሕጓስ። وأن الصوم والصبر፣ ሶም ማለት ትዕግስቲ ማለት እዩ። ናይ ዓብዪ ትዕግስቲ። ትዕግስቲ እንተዘይከውን ዝጸረፈካ ደሓን በል ረቢ ሳምሕካ ደሓን ወዓል ትብለሉ ሰዓት ሓሪቕካ፣ ገደብካ ውሒጥካ፣ ጓሂኻ፣ ሕርቃንካ፣ እዚ ኩሉ ረሲዕካ ጸይመ እንድየ ዘለኹ፣ اللهم إني صائم፣ ኣይዛረብን፣ ኣይኹርይን፣ ኣይመልስን፣ ካልእ መዓልቲ ትኸውን ግን ነይሩ እትብለሉ ናይ ትዕግስቲ፣ ጠሚኻ፣ ደኺምካ፣ ክትሰግድ ብለይቲ፣ ከመይ ኢልካ ክትቐርእ፣ ጠባይካን ልምድኻን ለዊጥካ፣ ሓድሽ ጠባይን ሓድሽ ልምድን ናይ ረመዳን ሒዝካ ክትጓዓዝ፣ ብሓቂ ጅሃድ እዚ ነብሲ ዘይለመደቶ ልምዲ ኢኻ ትህባ ዘለኻ። ጅሃድ እዚ ዓቢ፣ والجهاد ኢሎሞ እቲ ዝዓበየ ጅሃድ፣ جهاد النفس፣ ነብስኻ ንክትጃህድ፣ እቲ እዚ ሕደጊ ኣይድልየኪን እዩ ንክትብላ ከለኻ፣ ደፋር ኢኻ ንስኻ፣ ጅግና ኢኻ ንስኻ፣ ኣንበሳ ኢኻ ንስኻ። ቀራር ናይ ሸይጣንን ቀራር ናይ ነፍስን ኣፍሪስካ ብሓድሽ መንፈስ ተሓዲስካ እትዓዪ ዘለኻ እንታይ ስለ ዝኸድካ ኢኻ? ሰብር ስለ ዝኸድካ፣ ትዕግስቲ ስለ ዘለካ። ነዞም ዕጉሳት ድማ ረቢ እንታይ ኢሎም? እዚ ቁርኣን ንስማዕ። ረቢ እንታይ ኢሉ? إنما يوفى الصابرون أجرهم بغير حساب። ጽባሕ እኮ ውዕለት ናይ ተዓገስቲ ዓቐን የብሉን። እዚ ይእከልኩም ኣይበሃልን እዩ። ረቢ እንታይ ገይሩ? ብዜሮ ይጀመረ። ረቢ ንሓንቲ ጽብቕቲ ስራሕ ምስ ንገብር 10 እየ ዝሓስበልኩም ኢሉና። أضعاف إلى 70، إلى 700، إلى 70,000، إلى ما لا نهاية። መጨረስታ ዘይብሉ ግን ክጅምር እንከሎ፣ ብዜሮ ኣይጅምርን ረቢ። ነታ ሓንቲ ብቕድሚት ዜሮ ገይሩ፣ 10 ገይሩ፣ እዚኣ ሓንቲ ዝገበርካ ንስኻ 10 እያ። 10 ስጋዕ ክንደይ? ብውሕድ 70፣ 700፣ ከምዚታት እንዳገበረ እንዳተضاعፈ እዩ ዝኸይድ። እዚ ግን ገደብ ኣለዎ። ናይ ጸዋማይ ግን ገደብ የብሉን ኢሉ። بغير حساب። بغير حساب። ወላ ሓንቲ ወሰን ዘይብሉ። እዚ ይእከልካ ዘይበሃል። بلايين البلايين። እዚ ንዓኻ ክብሉኻ ከለዉ ሽዑ بغير حساب ምዃኑ ክትፈልጦ ኢኻ። ويجزى الصائم جزاء لا يحد ولا يقاس። ያዕኒ ዓቐን ዘይብሉ፣ ገደብ ዘይብሉ፣ ቁጽሪ ዘይብሉ ዕድል ኣጅሪ ኢኻ እትጉሕፎ። كذلك أن خلو الصائم أطيب عند الله من ريح المسك። خلو فم الصائم፣ خلو فم الصائم ዝበሃል ለውጢ ድሕሪ ፍርቂ መዓልቲ ስቶሞኮም ዝጠሓነቶ ኣስሑር ዝበላዕናዮ ለውጢ ኣብ ከርስና ይርከብ። እዚ ለውጢ እዚ ንሕና ደስ ዘይብለና፣ ሰብ ክጨንዎ፣ ነብስና እውን ሓንሳእ ትጸልኦ፣ ብምጉሳዕ ይወጽእ ትንፋስ። እዚ ትንፋስ እዚ خلوف الصائم ይበሃል። ኣብ ካልእ እዋን ነውሪ እዩ። ኣብ ረመዳን ግን ንዕኡ ሃነን ዝብሉ መላኢካ፣ ናይዞም ጸወምቲ ሽታ ክንደይ ይጥዕም፣ ንዕኡ ሃነን ክንብሎ ኣፍቅደልና ኢሎም ኣብ ኣፍ ጸዋማይ ቀር እንከሎ፣ ተስቢሕ ክገብር ከሎ፣ ሰላት ዓለ ነቢ ክገብር ከሎ፣ ዚክሩላህ ክገብር እንከሎ ሃነን ዝብልዎ ስለ ዘለዎም፣ እዚ ድማ ካብ ፍርቂ መዓልቲ ንንዮ ስለ ዝመጽእ እዚ ለውጢ እዚ፣ ሲዋክ እኳ እታ ብልጽቲ ክትሰግድ እንከለኻ ሓደራ ግበራ፣ መወጽ ምስ ንኽትሰግድ፣ መወጽ ጌርካ ንኽትሰግድ 70 ሰላት ከም ዝሰገድካ እዩ ዝቑጸረልካ፣ ካብ መወጽ ጌርካ ምስ ትሰግድ። መወጽ ጌርካ ክትሰግድ፣ መወጽ ከይገበርካ ምስ ትሰግድ ፍልልዩ 70 ሰላት እዩ። ኣብ እዋን ረመዳን ድሕሪ ፍርቂ መዓልቲ ግን መወጽ ኣይትግበር። ምኽንያቱ እዚ መወጽ እዚ ነቲ ዓንተቦይ ዝበልና خلوف فم الصائم ዝበልና ሽታ ከጥፍኦ ይኽእል እዩ። እሞ እዚ ኣጅሪ እዚ፣ እዚ ጨና እዚ ድማ ባዕሉ ዒባዳ ስለ ዝኾነ፣ ነዚ ዒባዳ እዚ ከይጠፍኣካ خلوف فم الصائم ጽባሕ ክምስክረልካ እዩ፣ ኣይተጥፍኣዮ። ስጋዕ ቅድሚ ፍርቂ መዓልቲ መወጽ ጌርካ ብድሕሪኡ ተቖጠብ ተባሂልካ። مع أنه 70 ደረጃ ኢልናዮ ነይርና። ረኣዩ፣ ረኣዩ፣ ረኣዩ እቲ ፈድል ናይ ረቢ። ولذلك كره استعماله بعد الزوال። وللصوم واجبات وسنن وأحكام وآداب يجب على المسلم معرفتها። ንጾም ብዙሕ ኣሎ ዝግብኣና ንኽንፈልጦ። ናይ ጾም ዋጅብ ዝበሃል ኣሎ፣ ብደይ ብኡ ክኸውን ዘይክእል ማለት እዩ። ኣርካን፣ ቀንዲ ዓንዲ፣ መን እዩ ክጸውም ዝግብኦ፣ እንታይ ከ እዩ ንጾም ዘቑሞ፣ ኣዳብ ከ ስነ ስርዓት ናቱ ከ እንታይ እዩ፣ መክሩህ ዝኾኑ እውን ኣሎ፣ ሱና ዝኸውን እውን ኣሎ። እዚ ኩሉ ጸዋማይ ግድን ክፈልጦ ዘለዎ እዩ። ኢንሻ ኣላህ ኣብ ዝመጽእ ክንዛረበሉ ኢና። ናይ ለይለተል ቀድር ከዛሊክ ኣብ ረመዳን እያ ትውዕል። ኣብ ረመዳን እያ ካብ 21 ሒዝኩም ስጋዕ 29 ተቋመቱ ኢሎም ረሱል ሰለላሁ ዐለይሂ ወሰለም። في الأوتار 21፣ 23፣ 25 ኣብ ኡድ፣ ናብ ቁጽሪ ዘይምቀል በዓል 21፣ 23፣ 25፣ 27፣ 29 ኣብዚታት ገዝኩም ተቃወሙት ድለይወን፣ ድለይዋ ለይለቱል ቀድር ስለ ተባሃለ። እዛ ለይለቱል ቀድር እዚኣ እንታይ ኢሉና ረቢ ቁርኣን? أعوذ بالله من الشيطان الرجيم. بسم الله الرحمن الرحيم. إنا أنزلناه في ليلة القدر. وما أدراك ما ليلة القدر. ليلة القدر خير من ألف شهر. تنزل الملائكة والروح. تنزل الملائكة والروح فيها ربهم من كل أمر. سلام هي حتى مطلع الفجر. صدق الله العظيم. እዛ ለይለቱል ቀድር እዚኣ ካብ 1000 ለይላ ትበልጽ። من 1000 شهر፣ 1000 ኣዋርሕ ዒባዳ ምስ ትገብር፣ እዛ ሓንቲ እዚኣ ለይቲ ዝገበርካ ካብ ናይ 1000 ኣዋርሕ ዒባዳ መግዛእቲ ዝገበርካዮ ትበልጽ እያ። خير ከማን ኢሉ ኣሹ። 1000 ወርሒ 83 ዓመትን ክልተ ሲሶን። يعني كثير خالص። 83 ዓመት ከም ተዓመርካ፣ ከም ተቐመጥካ ኣብ ኣዱንያ። እሞ እዘን 83 ዓመት ብዒባዳ ብምሉእ ረቢ ዝበለካ ኣማሊእካ ምስ ትርከብ፣ من الصعب جدا። 83 ዓመት ኣብ ዒባዳ ኣቐሚጡ ኣቶ እከለ ወይ ወይዘሮ እከለ ክበሃል ናድር። ኣብ ማለት ሓጀር ዓለላህ የለውን ኣይንብልን፣ ላኪን ብብዝሒ ዝረኣዩ ኣይርከቡን። በዚ ሎሚ ሓንቲ ወርሒ ሰጥ ኢልካ ዒባዳ ጌርካ ረቢ ዘደልዮ ጌርካ ንክትወፅእ እውን ኣሸጋሪ እዩ። ሓደ መዓልቲ እውን ብምሉእ ክትቆም ኣይትኽእልን። ላኪን ፈድሉላህ ስለ ዝኾነ እዚ ናይ 83 ዓመት ብሓንቲ ለይቲ ክህበካ እየ ኣነ፣ ወይም ካብኡ ዝበልፅ፣ ካብኡ ዝበልፅ፣ ያውም ካብኡ ዝበልፅ ስለ ተባሃለ እዛ ለይቲ እዚኣ ኣብ ረመዳን እያ። እዚኣ ድማ ሓደ ዓብዪ ዕድል ረቢ ዝሃበና እዩ እሞ ሃየ ንድለያ። ረመዳን ዕድል ካብ ሃበና እዚ ዕድል እዚ ኩሉ ንጠቀመሉ ማለት እዩ። ምክንያቱ እዚ ወርሒ እዚ ናይ ዕድል ወርሒ ስለ ዝኾነ ኣስላማይ ብሻላ ክርእዮ የብሉን። ኣያም ልፉረስ፣ ኣያም ልመዋስም ናድራ። መውሲም ማለት ሓደ ውሱን ሰዓታት ትጥቀመሉ እዩ። ከም ዕዳጋ፣ ኦካዚዮነ፣ ኦኬዥን፣ ኤክስፖ ንሃብታማት ዕድል ዝረኽብሉ፣ ተጋይሾም ካብ ዓዲ ናብ ዓዲ ተወንጪፎም ዓዲ ገለ ግበር ኣሎ ኢሎም ማዕረድ ክገብሩሉ፣ ሓደ ዋጋ ዕዳጋ ዕድል፣ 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 ዕድል ናይ ጥቕምኻ ኩላ ሻዕ ኣይኮነን። ዕድል ክትጥቀመሉ ዝግባኣካ እዩ። እዚ ወርሒ እዚ ባዕሉ ኩሉ ዕድል እዩ ንዓኻ። ካብቶም ጀሃነም ተባሂሎም እነበሩ ወፂኦም ናብ ጀና ዝኣትውሉ ኢልና ዓንተቦይ ተነጊርና፣ ካብዚ ዝዓቢ ዕድል የለን። እቲ ካልእ ኩሉ መካስብ ብዘይ መጠን ነዚ ወርሒ እዚ ክብ ደብሎ እዩ እሞ፣ እዚ ወርሒ እዚ ተጠቒምናሉስ፣ ለይቱን መዓልቱን ለውጢ ኣብ ነብስና፣ ለውጢ ኣብ ስድራና፣ ለውጢ ኣብ ናብራና ክረኣየሉ ዝግባእ ኣዋርሕ እዩ። ዕድል እኮ ኩላ ሻዕ ኣይመፀካን እዩ። ምክንያቱ ሕማም ዝበሃል ኣሎ ኣንጻር ዕድል፣ ጸገም ዝበሃል ኣሎ፣ ሽግር ዝበሃል ኣሎ፣ ሞት ባዕሉ ኣሎ፣ ስእነት ኣሎ፣ ቀዳእ ወቀደር ረቢ ዝኸትበልካ ክገብሮ እየ እንዳበልካ ከለኻ እትዕንቀፈሉ ሰዓታት ብዙሕ ስለ ዝኾነ፣ ደሓን ዓመታ እየ ክምለስ፣ ሕጂ ደሓን ክዕንድር ክትብል ኣይግባኣካን እዩ። ንዓመታ እንታይ ውሕስነት ሒዝካሉ? ንሱ ክመፀካ ድኽእል እዩ፣ እዚ ጋሻ እዚ፣ ወይ ንስኻ ተኣሊኻ ዶ ክትፀንሖ ኢኻ፣ ወይ ኣለኻ እሞ ተዓጢልካ ንክትገብረሉ ዘይትኽእል ደረጃ በፂሕካ እንተመፀኸ እንታይ ኣዴኻ ክትገብር? ስለዚ ናይ ዕድል ነገር انتهز الفرصة فإن الفرصة تصير إن لم تنتهزها غثة، غصة، غصة. ያኒ ፉርሳ ኢሎማ ዕድል እያ። እንተ ደይ ትጠቐምካላ ከም ደረቕ ዕንጨይቲ መዓልቱ ወዲኡ ራዕ ዝብል ራዕ ክትብል ኢኻ ማለት እዩ። ስለዚ ዕድል ናይ ኣኺራ መኽሰብ ትኸስበሉ ምስ ዕምሪ ተኣሰረ ተጠያቂ ስለ ዝኾነ፣ ዕድመ ድማ ብኢድካ ኣይኮነን። ኣንኳይ ዕድመሲ 24 ሰዓት ኣለኹ እትብለላ ዕድሜኻ እውን ተዋሂብካ እንከለኻ፣ እቲ ኩነታት ለውጥታት መፂኡ ዝዕንቅፈካ ክትዓግቶ ስለ ዘይትኽእል ዕድል ክትጥቀመሉ እዩ ዝግባኣካ። ኣውራ ኣውራ ዕድል ናይ ኣኺራ እትኸስበሉ ማለት እዩ። فمن يدري أنك لا تتمكن من صيام هذا الشهر في الأعوام المقبلة لأسباب كثيرة لا تخفى على أحد። ልክዕ እዩ። ዕድል እቲ ዓብዪ ወሳኒ እዩ፣ ተጠቐመሉ ብምባል ብሓፂር ኣዘራርባ። وإحياء ليالي رمضان مطلوب። ረመዳን ቀትሩን መዓልትን ክንዕወተሉ ይግብኣና። ለያሊ ምስ መጅሙዓ ኮንካ مع الخيرين ኣብ መሳጅድ ኣብ بيوت الله تعتكف وتصلي، هذا مما أحلى ما يتمناه المؤمن. يعني إحياء رمضان، صلاة التراويح، صلاة الجماعة، صلاة التراويح، صلاة التهجد، قرآن الكريم፣ እዚ ኩሉ ዓይነት ኮንካ ንክትገብሮ እቲ ልምድኻ ነበረ ኣቋሪፅካ፣ ያ ሰላም፣ ተሓዲስካ ካልእ ሓድሽ ህይወት ኢኻ ኣቲኻ ዘለኻ እኮ። ሓድሽ፣ ሓድሽ፣ ሓድሽ። ረቢ ድማ ነዚ ሓድሽ ዝርኢ እምበር ነቲ ናይ ቅድምካ ድማ ምሒረካ እየ ምእንቲ እዚ ሓድሽ እዚ እንታይ ከም ነበርካ ቅድሚ ትማሊን ቅድሚኡን ዝሓለፈ ዋርሕን ዝሓለፈ ዓመትን ኣጆኻ ሓፂበልካ እዩ ዝብለካ። ረኣዩ፣ እዚ ስለ ተሓፀበ እዮም ንጀና ኣትዮም ዝብለና ዘሎ። ويهاب هذا الليال هذا الطيب الكريم ليفرح بها يوم تجد كل نفس ما عملت وهم لا يظلمون። እዚ ዕድላት እዚ ንጥቀመሉ ፅባሕ ኩላ ነፍሲ ዝሰርሐቶ እንኪ እዚ ክበሃል እዩ። እቶም እተወፅዑ ሽዑኡ ኣነ ኣይኮንኩን ወፂዐዮም፣ ባዕሎም እዮም ወፂዖም። وما ربك بظلام للعبيد። ኣነ ወጻዒ ናይ መኽሉቃት ኣይኮንኩን፣ ጠቃሚኦም ደኣ ነብሶም እንዳሰምዑኒ፣ ሸይጣን እንዳሰምዑ፣ ድሌቶም እንዳገበሩ እዮም እምበር፣ ኣነ መዓስ ወጻዒ ኮይነ ኢሉ ጎይታ ኣዊጁ እዩ። ሕጂ ድማ ዘዝሰርሐቶ እዩ እያ ኢድ እትረክብ። ዝሰራሕካዮ ኣብዚ ወርሒ እዚ ምእንቲ ንኽትረኽቦ፣ ካብቶም ዘጓሃዩ ጽባሕ የውመል ቅያማ ንኸይትኸውን ሓደራ፣ ሓደራ ተጠቐመሉ ማለት እዩ። ኩሉ ኸይር ዝከኣለካ ኣብዚ ወርሒ እዚ ክተውጽኦ ይግባኣካ። ናይ ጉልበት፣ ናይ ገንዘብ፣ ናይ ጽቡቕ ስራሕ፣ ናይ ጽቡቕ ምድላይ፣ ናይ ጽቡቕ ምግባር፣ ናይ ጽቡቕ ምፍታው፣ ያዕኒ ኸይር ኮንካ ክትሓልፍ፣ ለውጥኻ ከም ብሓድሽ ከምዚ ነብስኻ ተሓጺብካ ቀይርካ ኣብ ትፈትዎ ቦታ፣ ኣብ ትፈትዎ ሰብነት ትኸይድ፣ ኩሉ ውሽጥኻን ግዳምካን ተሓጺብካ ነዚ ወርሒ እዚ ክትቕበሎ እዩ ዝግባኣካ ብምባል እዩ። ومن أركان الصيام፣ ካብቲ ዓንዲ ናይ ጾም ዝግብኣና ክንጸውም ከለና እንገብሮ እንታይ እዩ እንተበልና፣ መጀመርታ ኣንያ። ኣንያ ማለት፣ نويت لله أن أصوم رمضان عن هذه السنة ንኽትብል፣ ኣንታ ጎይታይ፣ ኣነ ናይዚ ዓመት እዚ ሓግዘኒ ክጸውም ንያ ገይረ ኣለኹ ኢልካ፣ ምሸት ምሸት ኩሉ ለይቲ ኣብ ዝመጸ ንያ ምሳኻ ንኽተሕድራ መጥሉብ። ንያ ባዕላ ዋጅብ እያ። ያኒ ሩኩን እዩ፣ ግድን። ምን ምሳኻ ንምሕዳራን ዘይምሕዳራን ብዙሕ ናይ ዑለማ እተዛራረብሉ ኣለዉ። ላኪን ኣፍደል ካብ መቕሪብ ጀሚርካ፣ ኣልዒሻ ጀሚርካ ክትዛረቦ፣ ከም ምሳኻ ክትሓድር። ኣስሑር እውን ባዕሉ ንያ እዩ እተባህለ عند መዝሃብ ኣቢ ሓኒፋ ኣሎ። ባዕሉ እቲ ስሑር ዘይልምድኻ ሰዓታት ተሲእካ ንኽትበልዕ እንታይ ክትገብር ስለ ዝኾንካ፣ ክትጸውም ስለ ዝኾንካ፣ እዚ እውን ደሓን ንያ ይቆጸር ተባሂሉ ኣሎ። መጀመርታ ረመዳን እውን ኣነ እዚ ወርሒ እዚ እንሻኣላህ ክጸውሞ እየ እንተልካ እውን عند ኢማም ማሊክ ይኸውን እዩ። ላኪን እቲ ኣፍደል ኩላ ምሸት ምሸት እንተጀደድካዮስ እንታይ ይውጽዓካ? ኣይትርስዓን ኢኻ። ድሕሪ ሳምቡሳኻ ብልዕ ምስ ኣበልካ፣ ሻርባኻ ምስ ሰተኻ፣ እንሻኣላህ እታ ጎይታይ እዚ ምሸት እዚ ከምዚ ጌርካ ጀሚርካለይ ኣለኻ፣ ንወጋሕትኡ እውን ክጸውም እየ ጽባሕ ሕጂ ኢልካ፣ اللهم لك صمت وبك أفطرت وعلى رزقك أفطرت وصومي غدا من شهر رمضان نويت فاغفر لي ما قدمت وما أخرت ابتلت العروق وثبت الأجر إن شاء الله ኢልካ ከምዚ ጌርካ ንኽተፍጥር፣ እታ ንያ ምሳኻ ንኽተሕድራ ኣፍደል። እዚ ናይ ንያ እዩ። ወንያ ኣበይ እዩ ቦታኣ እንተበልና፣ ኣልቀልብ ብልቢ እዩ። እዛ ንያ እዚኣ እንታይ እያ ኢሎማ ብሸርዒ? ነቲ ዓዳ ኣብ ዒባዳ ትልውጦ እያ። ዓዳ ማለት ኩላ ሻዕ ብልምዲ እትገብሮ እዩ። ብልምዲ ትኸይድ፣ ትኸይድ ካብ ሓደ ቦታ ናብ ቦታ። ኣንታ ጎይታይ፣ ኣነ እዚ መኸድየይ እዚ ኣጅሪ ዘለዎ ይኹነለይ ኢልካ ንያ ምስ ትነዊ፣ እዚ ምኻድ እዚ ኣጅሪ ይቑጸረልካ። ምብላዕ፣ ክትበልዕ እንከለኻ፣ ጠሚኻ ቀርቡልና፣ ሃቡና ኢልካ ትበልዕ። ንያ፣ ኣንታ ጎይታይ፣ ዝበልዖ ዘለኹ ኣነ ነብሲ ክትዕንገል፣ ንዓኻ ምእንቲ ክግዝኣካ፣ ክሰግድ፣ ክቐርእ፣ ክኽእል፣ ክትስእ፣ ክድይብ፣ ክሓፍ ክብል፣ እዚ ኩሉ ንያ እንድሕር ሓዊስካሉ ድማ ኣጅሪ ኣለካ። እቲ ዓንተቦይ ጥራሕ ብልዒ ጥራሕ ኮይኑ ነይሩ፣ እቲ ምኻድ እውን ኮይኑ ነይሩ። እቲ እዚኣ ንያ እዚኣ ምስ ኣተወታ ግን ዒባዳ ይቑጸረልካ። ከዛሊክ ጾም ልምዲ ክኸውን ይኽእል። ብልምድኻ ከይበላዕካ ክትውዕል ትኽእል። ግን ኣጅሪ ዘይብሉ እዩ፣ እዚ ተሓቢስካ ውዒልካ ትበሃል። ነወይቱ ሶም ምስ ትብል ግን ኣነ እዚ ዒባዳ እየ፣ መግዛእቲ ንረቢ ቁጸረለይ እየ ደልየ ዘለኹ ኢልካ ምስ ትእውጅ፣ ዓው ኢልካ ኮይኑ፣ ብልብኻ ኮይኑ ንያ ጌርካ ይበሃል። إنما الأعمال بالنيات ዝበሉ ረሱል ሰለላሁ ዐለይሂ ወሰለም በዚ እዮም። እቲ ስራሕ ኣብ ዒባዳ ግድን ንዒባዳ ኢልካ ክትነዊ ኣለካ ማለት እዩ። እምበኣር እዛ ንያ እዚኣ محلها القلب والتلفظ بها سنة وتبييت النية في أداء رمضان። ምስ ዝበልናኩም ንያ ተብይት ዝግበሮን ተብይት ዘይግበሮን ጾም ኣሎ። ኢንሻኣላህ ክንዛረበሉ ኢና። ተብይት ማለት ምሳኻ ዝሓድር እዚ ንያ ስጋዕ ጸሓይ ትወጽእ ናይ ጽባሕ ትጾመሉ ዕድል ዝህበካ ኣሎ። ብቅድሚኡ ድሕሪኡ እውን ትገብሮ ኣሎ። ዘይትገብረሉ ክሓድር ጥራሕ ሎሚ እንታይ እያ ትብል፣ ወለ እምበኣር ከዚኣ ክጸውም እየ ኢልካ ትጸመሉ ሰዓታት እውን ኣሎ። እዚ ግን ኩሉ ክፍለይ ኣለዎ። ኢንሻኣላህ ኣብ ዝመጽእ ደርስና ክንዛረበሉ ኢና። وصلى الله على سيدنا محمد وعلى آله وصحبه وسلم. بسم الله الرحمن الرحيم، وصلى الله على سيدنا محمد وعلى آله وصحبه وسلم. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. سبحانك لا علم لنا إلا ما علمتنا إنك أنت العليم الحكيم. لا زال درسنا حول رمضان. ደርስና ኣብ ረመዳን ኢና ዕንክሊል ንብል ዘለና። እንሻኣላህ ካብ ረመዳን ኣየውፅኣና። ፈተውቲ ረመዳን ሰብ ረመዳን ይግበረና። ኣዕማልና መቅቡል ይግበሮ ኣብ ረመዳን እንሻኣላህ። እምበኣር قال عليه الصلاة والسلام፣ እዚ ወርሒ እዚ ረሱል صلى الله عليه وسلم እንታይ ኢሎምና? أوله رحمة وأوسطه مغفرة وآخره عتق من النار። መጀመርትኡ እዚ ወርሒ እዚ ራሕማ እዩ። ራሕማ ማለት እንታይ ማለት እዩ? ናይ ረቢ ርሒመኩም እየ ኢሉ ዝእወጀሉ 10 መዓልቲ ተን መጀመርታ ራሕማ ፈስስ። ራሕማ ናይ ረቢ፣ ኸይራት ናይ ረቢ ማለት እዩ። ማዕነዊ እዚ ዝፈሰሉ እዩ። ነዚ ሕፈሱ። ወሰጡ ኸ፣ ማእከላይ ከ መግፊራ። ኣበይ ኣለኹም ኣንቱም ናብ ራሕማይ ዘቐረብኩም? ረመዳን መጺኡና ኢልኩም ዓጢቕኩም እተዳለኹም ኣበይ ኣለኹም? ንዑ በሉ፣ ገፊረልኩም እየ። ዘንብኹም፣ ቅድሚ ሕጂ ዝገበርኩሞ ዝኑብ ሳሚሐኩም እየ ኢሉ ዝእውጀሉ ወይ ኣዋጅ እዩ። መጨረስትኡ وآخره عتق من النار። ኣበይ ኣለኹም ኣንቱም ባሮት፣ ካብ መጀመርታ ረመዳን ስጋዕ እዚ በጺሕናዮ ዘለና ዘለኹም? እወ፣ እምበኣር ይእወጀኩም ኣሎ፣ ስምዑ። عتق من النار፣ عتقاء ካብ ናር ኢኹም፣ ናጻ ካብ ጀሃነም ኢኹም። ኣይትፍርሑ። ከምኡ ከምዚ ጌርኩም ተገዝኡኒ። ጸገም ናይ ዱንያ ኩሉ ሓላፋ እዩ። ዘለኹሞ ግዜ ይፈልጦ ኣለኹ። ኣብ ጸገምን ኣብ ሽግርን ኢኹም ዘለኹም። እንተ ጸኒዕኩም፣ ናብ መገዲ እንድሕር ተመሊስኩም፣ ምሳኹም ዘይኮነሉ ምኽንያት የብለይን። እቶም ቀዳሞት ባሮተይ ከምዚ ገይሮም ምስ ተገዝኡኒ እየ ካብኦም ከይተፈለኹ ሓይሊ፣ ዲን፣ ኢማን፣ ድል፣ ሰብር ዝህቦም እነበርኩ። ንስኹም ግን መገዲ ስለ ዝወጻእኩም ኢኹም። ሕጂ ግን ረመዳን መተዓረቒ መጺኡና ኣሎ። ምእንቲ ረመዳን ቅረቡኒ። እቲ ቅድም ዝኣወጅክዎ ኣይድምስሶን እየ። እዚ ወርሒ እዚ ራሕማ ኢለዮ፣ ራሕማይ ከወርደልኩም እየ። ናቱ ተጸበይቲ ኮንኩም ምስ ትርከቡ። መግፊራ ኢለዮ እየ። ሃረር ኢልኩም ንመግፊራይ እትደልዩ ምስ ትኾኑ። عتق من النار ኢለዮ እየ። መዓስ ፈሪሕኩም ናረይ ብኣ ጌርካ ከይትትኩሰና፣ ከይተንድደና፣ ከይትሕርረና፣ ቶባ ኢልና ኢና፣ ተመሊስና ኢና ምስ ትብሉኒ፣ እዚ ኣዋጅ እዚ ቀደም ዝኣወጅክዎ እዩ፣ ድሕሪት ዝምልሰሉ የብለይን። ተጠዓሳይ ኣይኮንኩን፣ ተጣዒሰ ዝቕይር፣ ፈትየ፣ ኣጽኒዐ፣ ቅድም ዝገበርክዎ እየ፣ ንስኹም ጥራሕ መገዲ ሓዙ ክህበኩም ይብለና ረቢ። وقال عليه الصلاة والسلام: من صام رمضان إيمانا واحتسابا غفر له ما تقدم من ذنبه وما تأخر. ما شاء الله። ካልኣይ ዕድል ድማ ረሱል የበሽሩና ኣብዚ ሓዲስ እዚ፣ ረመዳን መጺኡ إيمانا واحتسابا፣ ቀትሪ ብጾም፣ ለይቲ ብሰላት፣ ብቂራኣ፣ ብጣዓ፣ ብሰደቃ፣ በዚ ኩሉ ገይሩ መዓልቱን ለይቱን ምስ ዘሕልፎ ሓደ እሞ ኢማነን ኣሚኑ፣ ሓደ ካብቲ ናይ ኣርካን ልእስላም ፈርዲ ብምዃኑ ኢሉ፣ ትእዛዝ ናይ ረቢ እዩ ኣብ ግብሪ ከውዕሎ ኢሉ፣ احتسابا، احتسب على الله، اتكل على الله፣ ናብ ረቢ ኣጅሪ ክረክብ ካልእ ድሌት ዘይብሉ፣ በዚ ዓይነት እዚ ገይሩ ምስ ዝጓዓዝ፣ እዚ ዕድል እዚ ይህቦ ኣለኹ፣ ቀዳማይ ዘንቡን ዳሕረዋይ ዘንቡን ይሓጽበሉ ይብል። قال عليه الصلاة والسلام: الصوم جنة، فإذا كان صوم يوم أحدكم فلا يرفث ولا يفسق ولا يجهل، وإن سابه أحد فليقل إني صائم. ሶም ጁና እዩ፣ ሓላዊ እዩ፣ ዊቃያ እዩ፣ ሓደራ ከየምልጠኩም ተጠንቀቑ። እዚ መዓልቲ እዚ ምስ ኣጋጠመኩም ኣደብ ግበሩ። ረፈት ዝበሃል፣ ፍሱቕ ዝበሃል፣ ጃህል ዝበሃል፣ እዚ ግናያት መልክዕ እስላማይ ክቐርብኦ ዘይግባእ እየን። ኣንኳይ ረመዳን ኣብ ካልእ መዓልቲ እውን ኣውራ ኣውራ ኣብ ረመዳን ብሃጠው ቀጠው ግዜ ከይተሕልፍዎ፣ ሃጠው ቀጠው ኣይትበሉ። ዝጠቅምን ዘይጠቅምን ፈሊጥኩም፣ ዘይጠቅም ገዲፍኩም ዝጠቅም ጥራሕ ስርሑ ማለት እዩ ብሓጺሩ። ولا يفسق ولا يجهل፣ ድንቆሮ ክኸውን የብሉን። ናይ ዲንኩም ናይ ዱንያኹም ፍለጡ። وإن سابه أحد፣ ሓደ እኳ እንተጸረፎ ኣብዚ ወርሒ እዚ ክጻረፍን ክመልስን ክታረኽን ኣይግብኦን። በል ምእንቲ ረመዳን ይሕለፈልካ ኢሉ ክዓጽዎ እዩ ዝግባእ ኢሎም። መሊሶም ኣብ ሓደ ሓዲስ ረሱል ሰለላሁ ዐለይሂ ወሰለም ነዚ ረመዳን እዚ እንታይ ይብሉና? ክልተ ዕድል ኣለኩም ከየምልጣኹም ረመዳን ለይትን መዓልትን ከሪርኩም ደጋጊምኩም ክትብልዎ ዝግባእ። كلمتان لا غنى لكم، كلمتان ترضون بها ربكم። ክልተ ቃላት ኣለዋ ንረቢ ትሕጉስዎ ብአን ጌርኩም። እተን ክልተ ድማ ኣድለይቲ ዝኾና ንዓኹም እዚኤን ሓደራ ኣብ ረመዳን በልወን ኢሎም ረሱል ሰለላሁ ዐለይሂ ወሰለም ተወስዮምና። እንታይ እየን እቲኤን? እተን ክልተ ከሊማ أشهد أن لا إله إلا الله أستغفر الله። أشهد أن لا إله إلا الله ማለት በንጺረ ንረቢ ፈልጦ ኣለኹ፣ ይግዝኦ ኣለኹ፣ ይኣምኖ ኣለኹ። ከሓዶት እኳ ኣብ ዓለም እንተበዝሑ እንተኸሓድዎ፣ ኣነ ግን ዕድል ሂቡኒ ይፈልጠካ ኣለኹ፣ እንታ ጎይታይ ንስኻ ኢኻ፣ لم تلد ولم تولد ولم يكن لك كفوا أحد። ليس كمثله شيء وهو السميع البصير። ንዓኻ ዝመስል ዘየለ፣ ከምቲ ደለኻዮ ቁርኣን ነገርካና፣ ከምኡ ኢኻ ንስኻ፣ ኣነ እነኹ በዚ ይኣምን ኢልካ ንጎይታ ክትዛረቦ ከለኻ ሕጉስ ይብል ጎይታ ኢሉ። ይሕጎስ፣ ኣሰየ፣ ኣሰየ፣ ባርያይ ፈሊጡኒ። ንሱ ድማ እቲ ዕላማ ናይ ባርያ ንዓኻ ረቢ ዝኸለቐካ፣ وما خلقت الجن والإنس፣ ንኽትፈልጦ ካልእ ግበር ኣይብለካን ረቢ። ዘይትኽእሎ ነገር ኣየሸገረካን። እንታይ ደኣ ንዓይ ፍለጠኒ፣ ኣነ እየ ረብኻ፣ ኸሊቐካ፣ ፈጢረካ፣ ይህበካ፣ ይኸልኣካ፣ የሕምመካ፣ የሙተካ፣ የጥዕየካ፣ የተስኣካ፣ ድላየይ ዝገብር ኣብ ዓለም ኣነ እየ። ንዓይ እመን፣ ንዓይ ተወከል፣ ንዓይ ስገድ፣ ንዓይ ተገዛእ።